ትንቢተ ሆሴዕ ምዕራፍ 11 ንእስራኤል ሕፃን ሁሉ አፍቀርክዎ ንወደይ ካብ ግብጽ ጸዋዕኩ ብመጠን እቲ ዝጸውዕዎም ካብ ገጾም ርሓቑ ንበዓሊም ሰውኡ ንጣዖታት ከዓጠን ኣነ ንኤፍሬም ኣታቲኽዎ ብቕልጽመይ ሓቖፍክዎ ግናኸ ኣነ ከም ዘሕወይኽዎ ኣይፈለጡ ኣነ ብመንገዲ ሰብ ብማእሰር ፍቕሪ ሰሓብክዎ ከምቲ ካብ መንጋግኦም ኣርዑት ዘልዕል ኮንክዎ ብልዑውን ኣቕረብኩሎም ናብ ሃገር ግብጺ ኣይምለስን ግናኸ ምምላስ ስለ ዝኣበዩ ኣስራዊ ነግሱ ስለቲ ተማኸርዎ ምኽሮም ከዓ ሰይፊ ኣብ ከተማታቱ ከንበጥብጥ ንመሃርሃሪታቱ ድማ ኽመኮን ክውሕጦን ህዝበይ ካባይ ንምኽዳዕ ልቡ ተሰቕለ ናብቲ ልዑል ጸዊዖምዎም ክንሶም ልዕል ዝብል ሓደ እኳ የሉ ወኤፍሬም ከመይ ጌረ ክሓድገካ ወእስራኤል ከመይ ጌረ ክሕሊፈ ኽበካ ከም ኣድማዶ ክገብረካ ወይስ ከም ጸቦዮም ዶኸ ክገብረካ እየ ልበይ ኣብ ውሽጠይ ተናወፀ ኩሉ ምሕረተይ ነደደ ኣነስ ኣምላኽ ሰብ ኣይኮንኩን ኣብ ማእከልካውን ቅዱስ እምበር ብነድሪ ቁጣ ኣይመጽእን እሞ ሃና ነድሪ ኣይውፅእን ንኤፍሬም ከጥፍ ኢለ ድማ ኣይምለስን ንሱ ይጓዝም እቶም ደቂ ካብ ምዕራብ እናንቀጥቀጡ ይመጹ ንሳቶም ደድሕረቲ ከም ኣንበሳ ዝጓዝም እግዚኣብሔር ይኸዱ ካብ ግብጺ ከም ዑፍ ካብ ሃገር ኣሶር ከዓ ከም ርግቢ እናንቀጥቀጡ ይወጹ ኣነ እውን ኣብ ኣባይቶም ከንብሮም እየ ይብል እግዚኣብሔር ኤፍሬም ብሓሶት ቤት እስራኤል ከዓ ብተንኰል ከበቡኒ ይሁዳ ግና ነቲ ቅዱስን እሙንን ኮይኑ ምስ ኣምላኽ ይነብስ ትንቢተ ሆሴዕ ምዕራፍ 12 ኤፍሬም ንፋስ ይምገብ ደድሕሪ ንፋስ ምብራእ ከዓ ይስዕብ ኩሉ መዓልቲ ሓሶትን ዓመፃን የብዝሕ ምስ ኣሶር ኪዳን ይኣቱ ናብ ግብፂ ወንዘይቲ ይወስዱ እግዚኣብሔር ስምስ ይሁዳውን ነገር ኣለዎ ንያዕቆብ ከዓ ከም መጠን መንገዱ ክቐጽዖ ከም መጠን ግብሩ ድማ ክፈድዮ እዩ ኣብ ከርሲ ድዩ ኸለውን ሓዉ ብኹሩኹሩ ይሓዞ ብብርትዑ ከዓ ምስ ኣምላኽ ተቓለሰ ምስ መልኣኽ ተቓለሰ እሞ ኣሰነፈ ባኸየ ለመኖ ከዓ ኣብ ቤቴል ረኸቡ ኣብኡን ተዛረበኒ ንሱ እግዚኣብሔር ኣምላኽ ሰራዊት ስም መዘከርቱ ድማ እግዚኣብሔር እዩ እምበኣርሲ ናብ ኣምላኽ ተመለስ ምሕረትን ፍርድን ሓሉ ኩሉ ግዜ ብኣምላኽካ ተስፋ ግበር ከነኣናዊ እዩ ኣብ ኢዱ ሓሳዊ ሚዛን ኣለዎ ምጥዋይ ይፈቱ ኤፍሬም ከዓ ኣነ ሃብተንኩ ገንዘብ ኣጥሬኹ ኣብ ኩሉ ጻዕረይ ሓጢኣት ዝኸውንን ኣበሳና ይርከበንን በለ ኣነ ካብ ሃገር ግብፂ ጀሚረ እግዚኣብሔር ኣምላኽካ እየ ከምቲ ብመዓልቲ ከም ብሓድሽ ኣብ ድንኳናት ከንብረካ እየ ነቢያት ከዓ ተዛረብኩ ራእይ ድማ ኣብዛሕኩ ብነቢያት ገይረ ምስላታት ነገርኩ ጊልዓድ ዓመፃ እንተኾነ ከንቱነት ጥራይ እዩ ኣብ ጊልጋል ዝራብዓት ይሰውኡ መሰዊኢታቶም ከዓ ኣብ ነግሐ ግራት ከም እተኾመረ ኣእማን እዩ ዝኸውን ያዕቆብ ናብ ሃገር ኣራም ሃደመ እስራኤል ድማ ምእንቲ ሰበይቲ ተገዝአ ምእንቲ ሰበይቲ ከዓ ጓሳ ኾነ ግናኸ እግዚኣብሔር ንእስራኤል ብኢድ ነቢይ ካብ ግብፂ ውፅኦ ብኢድ ነቢይ ከዓ ሓሎ ኤፍሬም ኣምሪሩ ኣቖጥዖ ስለዚ ጐይታ ደሙ ኣብ ልዕሊኡ ኸውርደሉ ጸርፉን ኣብ ልዕሊኡ ክመልሰሉ እዩ ትንቢተ ሆሴዕ ምዕራፍ 13 ኤፍሬም ምስ ዝዛረብ ስምባድ ይኸውን ነበረ ንሱ ኣብ እስራኤል ልዕል በለ ንበዓል ብምግልጋሉ ምስ በደለ ግና ሞተ ሕጂ ኸ እናውሰኽ ሓጢኣት ይገብሩሎ ንሳቶም ንርእሶም ከም ምስተውዓሎም ገይሮም ጣዖታት ብሩሮምን ፍሱስ ምስልታቶምን ይገብሩ ኣሉ ኩሎም ዕዮ ብልሓተኛታት እዮም ብዛዕቦም ከኣቶም ዝሰውኡ ሰባት ነቶም ብተያት ይሳለምዎም እዩ ስለዚ ንሳቶም ከም ደበና ብጊሓት ከምቲ ሃንጊዩ ዝሃፍፍ ኣውሊ ከምቲ ኣብ ዓውዲ ብንፋስ ዝብተን በቕቡቕ ከምቲ ብመስኮት ዝወፅእ ትኪ ይኹን ግናኸ ኣነ ካብ ሃገር ግብፂ ጀሚረ እግዚኣብሔር ኣምላኸይ ብጀካይ ካልእ ኣምላኽ ኣይትፈልጥን ኢኻ ብጀካይ ድማ መድሓኒ የሉ ኣነ ኣብ ምድረ በዳ ኣብ ምድሪ ኣጻምእ ፈለጥኩኻ ብመጠን መጓሰይኦም ጸገቡ እሞ ልቦም ተዓበየ ስለ ዝረስዑን ኣነ ድማ ከም ኣንበሳ ኾንክዎም ከም ነብሪ ከዓ ኣብ መኣዲ የድብለኹ ኩራኹር ከም ዝገደፍዋ ድቢ ኾይኑ ህሩግ ብሎም ነቲ መሸፈኒ ልቦም ከዓ ቐዶ ኣብኡ ድማ ከም ዋዕሮ ውሕጦም ኣራዊት በረኻውን ይሰላልዑ ወእስራኤል ንዓይኒ ሓጋዚኻ ምጽራርካ ስጥፍኣት እዩ ንንጉሥካ ኣብ ኩለን ከተማታትካ ኸድሕነካ ሳበይ ኣሎ እቶም ብዛዕቦኦም ንንጉሥን መሳፍንትን ሃበኒ ዝበልካሎም ፍረዶኻኸ ኣበይ ኣሎ ብኹራይ ንንጉሥ ሃብኩኻ ብቁጣዓይ ድማ ክስዕሩ እየ ኣበሳ ኤፍሬም ተጠሚሩ ሓጢኣቱ ተነቢሩሎ ከም እትሓርስ ሰበይቲ ቅልውላው ይመጾ ግዜ ምስ በጽሐ ንምላዳ ይቀርብን እሞ ዘይለባም ወዲ እዩ ካብ ኢድ ሲኦል ኣድሓኖም ካብ ሞት ብጀዎም
አታቦት ፈራ ካባያሎ አታሲዮል ከጥፋት ካባያሎ ጣዕሳ ካባ እንተ ተሐበ አማ አከል ሕዋት ፍረይ ፍሪ ንፋስ ምብራቅ ተኻብ ምድረ በዳ ዝወጽ ንፋስ እግዚአብሔር ይመጽእ አይነማያቱ አይነቅጹ ሐዚታቱን ይነጽፍ ዕቋሩን ኩሉ ኽቡራቅ ሕውን ንሱ ይዘምቶ ሰማርያ ካብ አምላኽ ከዲዓያሞ በበደላ ተቕጻዕ ብሰይፊ ይወድቕ ሕፃናቶም ይጭፍለቑ ጥኑሳት አንስቶም ከኣ ይቕደዳ ትንቢተ ሆሴዕ ምዕራፍ 14 ወእስራኤል በአበሳኻ ወዲቅካ ኢኻሞ ናብ እግዚአብሔር አምላኽ ተመለስ ምሳኻትኩም ቃላት ውሰዱ ናብ እግዚአብሔር ድማ ተመለሱሞ ኩላ አበሳና ይቕረበለልና ሰናይ ከኣ ተቐበል ንሕናው ናብ ክንዲ ኣርሑ መስዋዕቲ ኸናፍር ክነቕርብ ኢና በሉ እቲ ዘኽታማ ባኻ ምሕረት ይረክብ እዩሞ ኣሶር ኣይድሕነናን ኣብ ኣፍራሳይ ንውጣሕ እንድሕሪ ዝውንዕዮ እዳውና ኣምላኽና ይክንብሎን ኢና ኩራይ ካብኡ ተመሊሱ እዩሞ ኣነ ንጥልመቶም ክሕዊ ኣነ ብልቢ ኸፍቅሮም እየ ኣነ ንእስራኤል ከም ኣውሎ ኾኖ ንሱ ከም ዕምበባ ይዕምብብ ከም ሊባኖስ ከኣ ሰራውሩ ይሰድድ ጨናፍሩ ይዝርጋሕ ምጽባቑ ከም ኣውልዕ ማእዝኡ ድማ ከም ሊባኖስ ይኸውን እቶም ኣብ ታሕቲ ጽላሉ ዝነብሩ ይምለሱ ብስርና ይብርትዑ ከም ተኽሊ ወይኒ ይዕምብቡ መዘከርትኡ ከም ወይኒ ሊባኖስ ወኤፍሬም ደጊምካ ኣነ ምስ ጣዖታት እንታይ ኣሎኒ ኣነ ሰማዕክዎ ናብኡ ድማ ክጥምት እየ ከምዚ ለምዐ ጽሕድየ ፍሬኻ ኻባዩ ዝመጽእ መንገዲ እግዚአብሔር ቁኑዑ ጻድቃን ይመላለስሉ መፍረስቲ ግና ኣብኡ ይወድቁ እዮም እሞ ነዚ ዘስተውዕሎ ሳይናይ ጥበበኛ እዩ ዝፈልጦኸ ኣይናይ ለባ